ከም ንፈልጦ፣ ስም ኣብ ህይወት ደቂ ሰባት ዘለዎ ኣገዳስነት ኣዝዩ ልዑል እዩ። ካብዚ ብምብጋስ ከይኮኑ ይተርፉን ድማ ቀዳሞት ኣቦዋት "ስም ይመርሕ፣ ጥዋፍ የብርህ" ብምባል ክምስሉ ዝፈተዉ። ስም መንነት ወይ መለለይ ሰባት፣ ሃገራት፣ ቦታታትን ካልእን ኮይኑ፣ ብመንገዲ እዞም ኣስማት ኣቢልካ ድማ ነዞም ኣቐዲሞም ዝተጠቕሱ ነገራት ንኸተለልዮም ኣይትጽገምን። ስም ክበሃል ከሎ ግን ኪኖ መለለዪ ወይ መፍለጢ ሰባትን ነገራትን ዘለዎ ኣገዳስነት፣ ዘለዎ ወይ ዝህቦ ትርጉም ኣወንታዊ ትሕዝቶ ዝሓቖፈ ክኸውን ኣገዳሲ እዩ። ነፍሲ ወከፍ ሕብረተሰብ ምስ ሕሉፍ ኩነታቱ ተኣሳሲሩ ይዕበ ይንኣስ ናቱ ዝውክሎ ታሪኽ ዝውንን እዩ። ስለዚ እምበኣር ኩሉ እቲ ንደቅና ኮነ ንእንውንኖም ነገራት እነውጽኦ ስም ምስ ታሪኽናን መንነትናን ተዛሚዱ ብልዑል ጥንቃቐን ተገዳስነትን ክንሰምዮ ኣብ ምውጻእ ወይ ምስማይ ኣስማት ኣተኲሮም መጽናዕቲ ዘካየዱ ተመራመርቲ ይገልጹ። ኣስማት ፍሉይ መጸውዒ ናይ ደቂ ሰባትን ትካላትን ብምዃኑ፣ ኣብ ሰባት ተቐባልነት ዘለዎ፣ ሰባት ብቐሊሉ ክሕዝዎን ክዝክርዎን ዝኽእሉ ክኸውን ይምረጽ። ብመገሻ ይኹን ካልእ ኣጋጣሚታት ኣብ ዝተፈላለዩ ቦታታት ኣብ ትጓዓዘሉ እዋን፣ ኣብ ከምዚ ቦታ ወይ ከምዚ ዝበሃል ትካል ኣለኹ ክትብል፣ በቲ ነቲ ተዋሂብዎ ዘሎ መጸውዒ ስም ኢኻ ትሕብር። በዚ ኸኣ መጸውዒ ኣስማት ማዕረ ክንደይ ኣገዳሲ ምዃኑ ንምግማቱ ኣየጸግምን። ብፍላይ ንትካላትን ወሃብቲ ኣገልግሎታት ተባሂሉ ዝወጸ ኣስማት ትርጉሙ ንባህሊ፣ ቋንቋ፣ መንነት፣ ታሪኽ ጥንታውያንን ታሪኻውያንን ቦታታት ሃገር ምስ ዝውክል፣ ኣብ ምልላይን ምፍላጥን ጸጋታት ሃገር ዓቢ እጃም እዩ ዝጻወት። ኣብቲ ድሌተይ ትሕዝዮ ተርታ፣ መስፈሪ ይብሉን ዘይልካዕ ክብሪ፣ ዘይሃስስ ሕብሪ፣ ዘይትካእ ኣብ ምኹስኳስ ሓደስቲ ወለዶ፣ ቆልዑ ይኹኑ መንእሰያት ልዑል ኣገዳስነት ዘለወን ኣብያተ ትምህርቲ፣ እቲ ዝወሃበን ስም ብሃውሪ ወይ ንስለ ስም ምውጻእ ጥራይ ዘይኮነ፣ ንዕላማ መመስረቲአንን ነቶም ተምሃሮአን ድማ ከቕስምኦም ንዝሕልንኦ ዕላማታት ብዝበቅዕ ኣገባብ ብዝድራኺኡ ክስመያ ኣገዳሲ ይኸውን። ምኽንያቱ ተምሃሮ ጎኒ ጎኒ ፍልጠት ምቕሳሞም፣ ኣስማት ናይ ቤት ትምህርቶም እንታይ እዩ፣ ንምንታይ ይውክል ክፈልጡን ክርድኡን ስለ ዘለዎም። እዚ ኸኣ ኣስማት ሓርበኛታት ተቓለስቲ፣ ጅግንነት ዝተፈጸመሉ ቦታ፣ ታሪኻውን ቅርስታት ዝሓቖፉ ቦታታት፣ ኮታስ ኣዝዩ ብዙሕ ክበሃልን ክስመን ዝኽእል መሊኡ ዝፈስስ ጸጋታት ዝተዓደለት ሃገር ስለ ዘላትና፣ እቲ ዝተርፍ ነቲ ዘለካ ጸጋታት ምጥቃም ጥራይ እዩ። ቅድሚ ሰበይ ቅድሚ ነብሰይ፣ ቅድሚ ዓርከይ መቕርበይ፣ ቅድሚ ኩሉ። ንሎሚ እምበኣር ነዚ ኣብ ላዕሊ ክጥቀስ ዝጸንሐ ሓሳባት ከም ኣብነት እትኾነና ሓንቲ መውዓሊ ህጻናት ቤት ትምህርቲ ኣብዚ መደብ ከነቕርብ ኢና። ሰናይ ምክትታል። በሉለይ እንዶ በሉለይ፣ ዝያዳ ኩሉ እንዶ በሉለይ፣ በሉለይ እስከ በሉለይ፣ ከመይ ሓዲርኪ ሃገረይ? መውዓሊ ህጻናት ፌኔክ ኣብ ምምሕዳር ጸጸራት ከባቢ እንዳ ፌኔሊ ትርከብ ኮይና፣ ኣብ 2021 እያ ተኸፊታ። ኣብዛ መዋዕለ ህጻናት ኣስታት 240 ተምሃሮ፣ 10 መምህራን፣ ክልተ ዳይሬክተራት፣ ናይ ጽሬት ሰራሕተኛታት ዝሓቖፈትን እያ። መዋዕለ ህጻናት ፌኔክ ፍልይቲ ዝገብራ፣ ካብቲ መጸውዓ ፌኔክ ጀሚርካ፣ እተን ክፍልታት ናይ ባዕዲ ዘይኮነ ብቋንቋ ሃገርና ዝጽውዓ ኣስማት እየን ተሰይመን። ከመይ ሓዲርኪ ሃገረይ? በሉለይ እንዶ በሉለይ፣ ዝያዳ ኩሉ እንዶ በሉለይ፣ በሉለይ እስከ በሉለይ፣ ከመይ ሓዲርኪ ሃገረይ? ከመይ ሓዲርኪ ሃገረይ? እዚ ፌኔክ ዝበል ስም ብቋንቋ ብዳዊት ኮይኑ፣ ኣብ ሳሕል ኣብ ግንባር ሓልሓል ንዝርከብ ታሪኻዊ እምባ ዝተዋህበ ስም እዩ። ኣብ ብረታዊ ቃልሲ ናጽነት ንምምጻእ ኣብ ዝተገብረ ምርብራባት እምባታት ሃገርና ዓብን ረዚንን ታሪኽ ሰኒዱ እዩ። ከም መዕቆቢ ድፋዕ ጥራይ ዘይኮነ፣ ኣበየ ቦትኡ ዝወደቑ ጀጋኑ ዝሓቖፈን ዝተፈላለዩ ስምዒታት ዝፈራረቐሉ፣ ዘሕዝን፣ ዘስሕቕ፣ ዘሐጉስ፣ ኮታስ ታሪኽ ጅግንነት ዝተፈጸመሉ ታሪኻዊ እምባታት ሃገርና ብምዃኑ፣ ንዝኽሩ መጸውዒ እንተኾነ እውን ይውሕዶ እምበር ኣይመጣጠኖን። መውዓሊ ህጻናት ፌኔክ እውን ነዚ ታሪኻዊ ስም ሒዛ'ያ ህጻናት ኣብ ምምሃር ትርከብ ዘላ። 2011 ኣብ ጻዕዳ ክርስትያን እያ ነይራ። ጻዕዳ ክርስትያን ስጋብ 2016 ሰሪሓ። ካብኡ ምኽንያት ናይ ገዛ ጠጠው ኢላ ነይራ። ሽዑ 2017 እዚ ናይ ስማት ምቕያር ምስ ተባህለ ብኣስቴር እያ ነይራ። ኣስቴር ገንዘቡ እያ ትብል ነይራ፣ ጓል ትንሳ ማለት እዩ። ብናይ ኣስማት ይቀየር ዝተባህለ ብሓፈሻዊ ብሚኒስትሪ ትምህርቲ ምስ መጸ፣ ብናይ ትካላት ዘይኮነ፣ ብናይ ኣስማት ዘይኮነ፣ ብናይ ሃገራውያን ብሓርበኛታት ታሪኻዊ ቦታታት ተጠቕሙ ዝተባህለ ፌኒክ ናፂርና። ፌኒክ ብቋንቋ ብዳዊት ኮይና፣ ጆን ሚኒስትር ትምህርቲ እዩ ደልዩ ካብ ክስታየት ረኺቡለይ። ታሪኻዊ ቦታ ኢሉ ኣብ ግንባር ሓልሓል ትርከብ ድፋዕ ተጋደልቲ ዝነበረት ፌኒክ። ብዙሓት እዮም ዝሓቱኒ ክገርመኪ። ክንደይ ግዜ መጀመርያ ሲ ታሪኻዊ ቦታ ኣብኡ ኔርና፣ ብኸመይ ኣውፂእኹማ ገለ እታ ድምስ መዓት ተጋደልቲ እዮም ዝመፁ ኣለዉ። ብሕልፊ መጀመርያ ክትወፅእ ከላ ብዙሓት ሰባት እዮም ዝመፁ ነይሮም ተጋደልቲ። ብዙሕ ታሪኽ ኣለና፣ ኣብኡ ክንደይ ጀጋኑ ዝነበሩ ገለታት እናዘከሩ ዝመፁ ነይሮም። One, two, three. ኣብ መውዓሊ ህጻናት ፊኒክ እተን ክፍልታት እንተርኢና እውን ሞራል ዘስንቓ፣ ንተስፋ ዘማዕድዋ፣ ንዓወት፣ ንእምነት፣ ንፍቕሪ ዝገልጽ ኣስማት እዩ ተዋሂብወን። እዚ መጸውዒ ክፍልታት ዝኾነ ኣስማት ከም ልሙድ ኣብ ካልኦት መዋእለ ህጻናት እንተ ደኣ ርኢና፣ ብቋንቋ ባዕዲ፣ ብቁጽሪ፣ ብፊደላት፣ ብፍሩታታት፣ ብዝተፈላለዩ ኣስማት ናይ እንስሳታት ዝጽውዓ ወይ ዝውክላ እየን። ብኸመይ ነዚ ኣስማት እዚ መሪጾምዎ ንዝብል ሕቶ? ቀንዲ ዕላምኡ ንህጻናት ኣፍረይትን ተረከብቲ ሃገርን፣ ብኹሉ ነገር፣ ብኹሉ መዳይ፣ ብሞራላዊ፣ ብኣእምራዊ፣ ብፊዚካላዊ፣ ብፍልጠታዊ፣ ብኹሉ ነገር ብሉጻት ዝኾኑ ህጻናት ንምፍራይ ማለት እዩ። እቲ ዕላምኡ ከምዚ እዩ። ኣስማት ናይዚ ክፍልታት ኣስማት ክንመርጾ ከለና ከዓኒ፣ ሕጂ ብዙሕ ነገር፣ ብዙሕ ትርኢ ኢኻ፣ ዋላ ካልእ ኣስማት ብዙሕ ትርኢ ኢኻ። ግን እቲ ቀንዲ ፍቕሪ፣ እምነት፣ ተስፋ፣ ዓወት፣ ሓበን ክንብል ከለና ሲ መሰረታዊ ነገራት እዮም እዚኣቶም። ሕጂ ንህፃናትና እዚ መሰረት ሒዞም ክዓብዩ ድሕር ኣፍሊጥካዮም ኬድካ፣ እቲ ዓቢ ነገር፣ ምኽንያቱ ፍቕሪ ክትብል ከለኻስ ማእሰር ኩሉ እዩ። ኣብ ፍቕሪ ክፉእ ዝበሃል ነገር የለን። ኣብ ፍቕሪ ጽልኢ ዝበሃል የለን። ሕጉሳትን ፈቃራትን ሓቀኛታትን ዝኾኑ ህፃናት እንድሕር ኣፍሪኻ ኸዓ ናብቲ ዝበለጸ ዓወት ትበጽሕ ማለት እዩ። ዓወት ክንብል ከለና ከዓኒ ዕዉታት ህፃናት፣ ድኹም ዝበሃል ህፃን የለን። ኣብቲ ንስኻ መሰረት ኣተሓሕዛኻን ኣተዓባብያኦም እዩ ዝምርኮስ። ሕጂ ዕዉታት ዝኾኑ ህፃናት ነዚ ዓወት ዓወት እንዳበሉ ንኽኸዱ ካብዚ ዝተበገሰ እዩ። ከምኡ ተስፋ ከዓኒ እዚኦም ከምዚ ክንብሎ ዝጸናሕና፣ እዚኦም ሕጂ ህፃናት ኣለዉ፣ ጽባሕ ንግሆ ግን ሙሉእ ተስፋ ኣለና ኣብኣቶም ተረከብቲ ሃገር ምዃኖም ማለት እዩ። ኣብቲ ዝለዓለ ደረጃ ክበጽሑ። ሓበን ክንብል ከለና ከዓ ብዓብዪ ህፃናትና ሓበን ሃገር እዩ። እዚኦም ከዓ ጽባሕ ንግሆ ኢና ክንሪኦም ኣበይ ደረጃ በጺሖም ማለት እዩ። ስለዚ ብኩሉ እቲ ቀንዲ መምረፂና ኣብቲ መሰረት ዝኾነ ነገር በዚ ተመሊኦም ዝዓበዩ ህፃናት ተኾይኖም ምስ ዓበዩ ኣብቲ ዝብጻሕ ላዕሊ ደረጃ ምስ በጽሑ ከዓ እቲ ንብሎ ዘለና ኩሉ እዚ ክንብሎ ዝጸናሕና ኣስማት ንሱ ኣብ ውሽጦም ኣሎ። ብእንስሳታት ክትህቦም ትኽእል ኢኻ ሽም። እቶም እንስሳታት ይርእይዎም ኣለዉ፣ በቃ ከም ምፍላጥ ጥራይ እዮም ክኸዱ። እዚ ግን ውሽጢ ዝሰርጽ፣ ምስ ህይወትካ ካብ ህፃንካ ክሳዕ ትዓቢ ምሳኻ ዝዓቢ ውሽጣዊ ሓይሊ ስለ ዝኾነ ኣብኡ ተመርኪሶም ንኽዓብዩ እቲ ዕላማና ማለት እዩ። ቅድሚ ሰበይ ቅድሚ ነብሰይ፣ ቅድሚ ዓርከይ ትመቕርበይ፣ ቅድሚ ኩሉ ትድልየተይ፣ ከመይ ሓዲርኪ ሃገረይ፣ ከመይ ሓዲርኪ ሃገረይ። ቆልዓ ካብ ህፃንነቱ ጀሚርካ በታ ክኸደላ ዝግብኦ መስመር እንተ ደኣ ኮስኪስካ ዓቢኻዮ ካብኣ ኣይከልግስን እዩ። ኩሉ ግዜ ህፃናት ጻዕዳ ከም ወረቐት ብምዃኖም ዝበልካዮም ክሰምዑን ከተግብሩን ድሕር ኣይብሉን። ስለዚ ካብ ኣፍና እነውጾም ቃላት ኣተኩሮ ብምግባር ሰሚዖም ናይ ምድጋም ባህሪ ስለ ዘለዎም እንመርጾም ቃላት ወይ ኣዘራርባታት ኣወንታውያንን ሃነጽትን ክኾኑ እዩ ዘለዎም። መውዓሊ ህፃናት ፊኒክ እምበኣር ነዘን ክፍልታት ዝተጠቐመትሉ ስያመ ኣብ ሕብረተሰብናን ባህልናን ቅቡላት ዝኾኑ ሓረጋት ትርጉማቶም ብምፍላጥ ኣብ ኣእምሮቶም ህፃናት ንምስራጽን ኣብ መጻኢ ህይወቶም እውን ከንጸባርቕዎ ዝተጠቕምሉ ሜላ እዩ። ከምቲ መሰረት ዝኾነ ገዛ መሰረት ዘድልዮ ከምኡ ከዓ እዘን ቃላት እዚአን ከም መሰረት ንቆልዑት ኢና ኣውፂእናየን። ብአን ከዓ እንዳደጋገምዎ ኣብቲ ማሕበራዊ ህይወቶም እንዳደጋገምዎ ከዓ ኣብ ህይወቶም ይሰርፅ። ከም ጽቡቕ መሬት እዮም። እቲ ዘርኢ ጽቡቕ መሬት ተዘሪእካሉ ሲ ፍረ ትፈሪ ማለት እዩ። ሕጂ ኸዓ ከምኡ ኣብዚኦም ቆልዑት ከዓ ደጋጊምካ ፍቕሪ፣ እምነት ክትነግሮም ከለኻ ኣውቶማቲካሊ ስነግርዎ ወይ ከዓ ኣንኮንሽስሊ ኣብ ህይወቶም ሲ ጽቡቕ፣ ህይወቶም ሲ ብኸምኡ ይምራሕ ማለት ናቶም ደስትኒ ወይ ናቶም መጻኢ ብፍቕሪ፣ ብእምነት፣ ተስፋ ክቆርጹ ከም ዘይብሎም፣ ተስፋ ዓወት ኩሉ ግዜ ዕዉታት ክኾኑ ከም ዘለዎም ኢሎም ሓበን ክሕበኑ ከለዉ ከዓ ብዛዕባ ትምህርቶም፣ ስድራ ቤቶም፣ ብዛዕባ ነብሶም ኢቭን ከይተረፈ ርእሰ ተኣማንነት የጥርዩ ማለት እዩ። ብጣዕሚ ውፅኢታዊ ዘለዎ እብል ኣነ። ስለምንታይ ሲ ብቃላት ተውፅኦ ኩሉ ግዜ ኣብ ህይወትካ መሰረት ኣለዎ። ቃላት ሲ ንሓደ ቆልዓ ንስኻ ንፉዕ ኢኻ፣ ንስኻ ፈቃር ሰብ ኢኻ፣ ንስኻ ከምዚ ክትኸውን ኢኻ ክትብሎ ከለኻ ኣብ ህይወቱ ከምኡ ኣሚኑ እዩ ዝዓቢ። ብኸምኡ ከዓ እዩ ኣብ ህይወቱ ዕዉት ኮይኑ ዝመላለስ። ካብ ፍቕሪ ዝዓቢ ጥበብ የልቦን። ፍቕሪ እንተሎ ኩሉ ኣሎ። ኣብ ፍቕሪ ጽልኢ፣ ቂምታ፣ ሓሶት፣ ስርቂ ቦታ የብሉን። በንጻሩ ኣብ ፍቕሪ ሰላምን ቅሳነትን እትረኽበሉ ሃዋህው እዩ። ህጻናት ብዓቢኡ ኣፍቀርቲ ብምዃኖም ብቐሊሉ ክርድእዎን በዚ ክኹስኮሱን ብዙሕ ግዜ ነዛ ቃል ክደጋግምዋ እንከለዉ ድማ ኣብ ኣእምሮኦም ክሰርጽ ይኽእል። ክፍሊ ፍቕሪ እውን ነዞም ህጻናት ኣብ ኣእምሮኦም ክሕዝዎን ምስኦም ክዓብን ዓቢ እጃም እዩ ዘለዋ። መጀመርያ ሽመይ ሚስ ሄለን ይበሃል። ድምህረሉ ክላስ ድማ ፍቕሪ ክላስ ትበሃል። ኣስማት ናይቲ ክላሳት ምስቶም ህፃናት ዘለዎ ብምዝማድ ድማ ተራ ኣለዎ ይብል። ምክንያቱ ፍቕሪ ኢልካ ክትምህሮም ከለኻ ካብ መሰረቱ ንፍቕሪ ንሳቶም ብምንታይ ይርድእዎ፣ እንታይ ኢሎም ከይገልፅዎ፣ እሱ ጥራይ ዘይኮነ ወላ ንሳቶም ምፍቃር ክመሃሩ እንድሕር ኮይኖም ከዓኒ ካብ መሰረቱ ካብቲ ክላሶም ካብ ቤት ትምህርቶም ከም ዝጅምር ማለት እዩ። ምክንያቱ ቆልዑት ካብ ገዝኦም ወፂኦም ንመጀመርያ ግዜ ዝላለዩላ ቦታ እንተ ደኣ ኣላ ኮይና መዋእለ ህፃናት እያ። ዓለም ናይ ገዝኦም ገዲፎም ዓለም ናይ ቤት ትምህርቲ ዝጅምሩላ መዋእለ ህፃናት እያ ትኸውን ዘላ ማለት እዩ። ሕጂ ኣብታ መዋእለ ህፃናት ኢሎም ዝጅምሩላ እቲ ኩሉ ክኸውን ኣለዎ ትብላ፣ ኣብ መሰረት ናይ ህፃን ክህሉ ኣለዎ ትብሎ ነገር ክተትሕዘሉ እንተ ደኣ ኮንካ ከዓኒ ካብ ኣሽማት ኣትሒዙ እዩ ዝጅምር። ኣብነት ሕጂ ፍቕሪ ዝብል ኣሎ፣ እምነት ዝብል ኣሎ፣ ተስፋ፣ ዓወት። እዚ ኩሉ ሕጂ ህፃን ተማሂርዎን ሒዝዎን እንተ ደኣ ዓብዩ ድማ ተራ ከም ዘለዎ ህይወቱ ሲ ምትሕሓዝ ዘለዎ ኮይኑ ይስምዓኒ ማለት እዩ። መጀመርታ ክገልፆ ከሎ ብጣዕሚ እዩ ዘስሕቐካ ነይሩ። ንኣብነት ፍቕሪ ማለት እንታይ ማለት እዩ ተልካኒ ኣንፃር ናቱ ይዛረቡ፣ ገሊኡ ድማ ከም ዘላታ ይነግሩኻ፣ ምፍቃር ማለት እዩ ይብሉኻ። ክገልፁልካ ክዝርዝሩልካ ከለዉ ካብ ገለገለ ትረኽቦ ህፃናት ድማ ብጣዕሚ ደስ ዝብል ቃላት እውን ትረክብ ኢኻ ማለት እዩ። ይኽእል ኣለዎ፣ ይፈልጥዎ እዮም። መን ሽምኪ እዛ ጓለይ? ኤፍራታ ፍስሃ ገብረመስቀል። ሕራይ፣ እንታይ ትበሃል ክላስኩም? ፍቕሪ። ፍቕሪ? ኦኬ፣ ፍቕሪ እንታይ ማለት እዩ? ነንሕድካ ተፋቐር፣ ነቦኻ ነዲኻ ናፍቅሮ፣ ንደቂ ክላስካ ኣፍቅሮ፣ ንመምሃርካ ናፍቅሮ። ሕራይ፣ መን ሽምኪ? ሃኒ። ሃኒ መን? ሃና ዓንዶም። ሕራይ፣ ኣበይ ክትመሃሪ? ፊኒክ። ፊኒክ እንታይ ማለት እዩ? ኣብ ሳሕል ዝርከብ ጎቦ። ኣብ ሳሕል ዝርከብ ጎቦ? ክላስካ እንታይ ትበሃል ክፍልኻ? ፍቕሪ። ፍቕሪ እንታይ ማለት እዩ? ነንሕድካ ትፋቐር፣ ነቦኻ ነዲኻ ተፍቅር፣ ንደቂ ትምህርትኻ ተፍቅር። ከመይ ሓዲርኪ ሃገረይ? ከመይ ሓዲርኪ ሃገረይ? እምነት ኩሉ ግዜ ኣብ ልዕሌና ዝህሉ ብኣእምሮና እንቕበሎን እንኣምነሉን ኩነት እዩ። እዞም ህፃናት እውን ብቐሊሉ ኣመንቲ ብምዃኖም ኣብ ስድራ ቤቶምን ኣብ መምህራኖምን ዘለዎም እምነት ኪኖ በዓላት ብተግባር ዘርእይዎ እዩ። እምነት መሳለል ናይ ተስፋ ብምዃኑ ኣብ እምነትካ ብምጽናዕ ድማ ናብቲ ክትበጽሖ ትደሊ ዕላማ ንምጭባጥ ዘኽእል ብምዃኑ እዞም ህፃናት ድማ ጽባሕ እሙናት ኮይኖም ንህዝቦምን ሃገሮምን ብእምነት ከገልግሉ ካብ ሕጂ መሰረት ንኽሕዙ ብመምህራኖም ቀጻሊ ዝንገሮም ምዃኑ እዩ። ማለት በቲ ናይ ቆልዓ ርድኢት በብናቶም ትርጉም እዮም ዝህብዎ፣ ከከም ዝመሰሎም ማለት እዩ። ድሓር ግን እቲ ትርጉሙ ምስ ነገርካዮም ገለ ኩሉ ነገር ይሕዝዎ እዮም ማለት እዩ። ከምዚ ገሊኦም ከማንስ እንታይ ይብሉኻ፣ እምነት ማለት እንታይ ማለት እዩ እንተልካዮምስ፣ ማማኻ ምሸት እንቋቑሖ ክሰርሓልካ እየ እንተኢላትካ ሽዑ ተኣምና ሰሪሓትልካ ትጸንሕ ገለ ምሻሎ ትርድኢትስ ኣሎ። ከምዚ ኣብቲ ምግላጽ እዩ፣ ከምቲ ዓቢ ሰብ ክገልጽዎ ስለ ዘይክእሉ እዩ እምበር እምነት ማለት ሓቀኛ ምዃን፣ ዘይምሕሳው፣ እቲ ጸጽቡቕ ነገራት ምግባር ማለት ምዃኑ እቲ ርድኢት እሲ ኣሎ። ኣብቲ ምግላጽ ግን ከማኻ ክገልጽዎ ወይ ገለ ኣይትጽበዮምን ኢኻ። በቲ ናቶም ርድኢት፣ በቲ ናይ ቆልዓ ዓቕሚ ግን ጽቡቕ ርድኢት ኣለዎም እየ ዝብል። ብጣዕሚ እቲ ኣስማት ከምኡ ዓይነት ስም ምህላው ብጣዕሚ ደስ ይብለካ። እንሻላ ከምዚ ፍልይ ዝበለ ነገር እዩ፣ ፍልይ ዝበለ ነገር እዩ። ዋላ እውን ኣብ ኣእምሮኦም ሰሪፁ ምስኦም ዝዓቢ ማዕረ ክንደይ ትርጉም ዘለዎ፣ ከምዚ ከቢድ ትርጉም ዝኾነ ዘለዎ ምዃኑ ሲ ንዓኻ ደስ ይብለካ። ዋላ ነቶም ቆልዑ እውን ፅቡቅ ርድኢት እዩ ዘሕድረሎም ማለት እዩ። ምስኦም ሒዞሞ ስለ ዝዓብዩ እምነት፣ ፍቕሪ ገለ እናበልካ ክትከይድ ከለኻስ ክሳብ ክንደይ ከቢድ ነገር ምዃኑ ንዓቶም ፅቡቅ መረዳእታ እዩ ኢለ እየ ዝኣምን። መን ሽምካ ዝወደይ? ኖህ ኤፍሬም። ኣበይ ክላስ ከ እንታይ ትበሃል እዛ ክላስ? እምነት ክላስ። እምነት ማለት እንታይ ማለት እዩ? ደይ ምሕሳብ፣ ጽቡቅ ምዝራብ። ላሪ ዓቢዳ። ትምህርቲ ከመይ ኣሎ? ጽቡቅ። ኣበይ ክላስኪ? እምነት። እምነት እንታይ ማለት እዩ? ደይ ምሕሳብ፣ ጽቡቅ ምዝራብ፣ ጽቡቅ ምግባር። ተስፋ ስንቂ ደቂ ሰባት እዩ። ብተስፋ ምንባር፣ ብተስፋ ንዝመፀካ ሽግር ምስጋር፣ ብተስፋ ንኹሉ ምጽባይ ዓቕልን ትዕግስትን ጌርካ ንኽትከይድ ዘኽእል እዩ። ክፍሊ ተስፋ እውን ነዚያ ትገልጽ። ተስፋ ንብሩህ መጻኢ ተማዕድወል ብምዃኑ ማዕረ ክንደይ ኣብ ውሽጢ እዞም ህጻናት ሰሪጹ ተስፋ ጽባሕ ብሩህ መጻኢ እዞም ቆልዑ ከበስር እዩ። ህይወት ደቂ ሰባት ብጸገማት ዝተኸበበ፣ ሽግራት ዝመልኦ፣ ክሳብ ኣብዚ በጺሐ ክዕወት ድየ እናበልካ እትገማድሓላ ዓለም፣ ንኹሉ ጸገማት በዲህካ እናወደቕካ እናተሳእኻ ናብ ዓወት ክትበጽሕ ዘሎ መቐረት ርዱእ እዩ። ዓወት ብኾፍካ ዘይኮነ ሓርኮትኮት ኢልካን ጽዒርካን ዝርከብ እዩ። እዞም ህጻናት እውን ነዛ ሕላገት እዚኣ እናደጋገሙ ትርጉማ ፈሊጦም ክዓብዩን ኣብ ጉዕዞ ናይ ትምህርቶምን ህይወቶምን ድማ ዕዉታት ኮይኖም ክወጹ ዘኽእል እዩ። ፊኒክ፣ ፊኒክ፣ ፊኒክ ማለት እዩ። ፊኒክ፣ ድሌትካ ሽም ተውፀላ ተደሊኻ፣ ሕጂ ንሕና ክላስ ትበሃል ፊኒክ። ክላስኩም እንታይ ትበሃል? ክላስና ዓወት፣ እዚኣ ናይ ዳይሬክተር ከዓ ፊኒክ። ኣሰይ፣ ንፉዕ። ዓወት እንታይ ማለት እዩ ኢልካኒ? ዓወት ንዕወት። ንዕወት። ሆስቲና ሳምሶን። ሆስቲና ሳምሶን። እንታይ ይበሃል ቤት ትምህርትኹም? ተስፋ። ክላስኩም ተስፋ ትበሃል። ተስፋ እንታይ ማለት እዩ? ምዕዋት። እዘን ተስፋን ሞራልን ዘስንቓ ቃላት ኣዝዩ ዓቢ ትርጉም ዘለዎ፣ ኣብ ህይወት ደቂ ሰባት እውን ነጥበ መቐይሮ ዘምጽኣ ደረኽቲ ነጥብታት እየን። ነዚ ብግቡእ ተረዲኡ ዘተግብር ድማ ኣዝዩ ብሉጽን ዕዉትን ክኸውን ይኽእል። እተን ብሕጂ ዝኽፈታ ትካላት ይኹና ኣብያተ ትምህርቲ ኣብ ግልጋሎት ደቂ ሰባት ዝነጥፋ ክሳብ ዝኾና፣ እቲ ዝወሃበን ስም ንዝበዝሐ ህዝቢ ዝገልጽን ዘዕግብን ክኸውን የድሊ። መውዓሊ ህጻናት ፊኒክ ሒዛቶ ዘላ መገዲ እውን ኣዝዩ ዝነኣድን ነዞም ናይ ሎሚ ዕምባባ ናይ ጽባሕ ፍረ ዝኾኑ ህጻናትና ብስነ ምግባር ተኾስኪሶም ኣወንታውያንን ብሕብረተሰብና ቅቡላት ዝኾኑ ቃላት ሒዞም ብሞራልን ተስፋን ሰኒቖም ክዓብዩ ጽቡቕ ተበግሶ እያ ወሲዳ። ሽመይ ሰሲራ ኣኽሊሉ፣ ክላሰይ ድማ እምነት። እምነት ሎሚ ተማሂርና፣ ጽሒፍና፣ ኣንቢብና፣ ነፊዕና፣ ጎቢዝና፣ ነማዕብል ሃገርና። እምነት ኣለና፣ ናይ ጽባሕ ሓካይም ንሕና፣ ናይ ጽባሕ ሓለፍቲ ንሕና፣ ናይ ጽባሕ መማህራን ንሕና። እዚ እዩ እምነትና፣ እምነት ኩንና።